بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋትን ኣሓትን ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. تقبل الله منا ومنكم صالح الأعمال. እምበኣርከስ እንኳዕ ብደሓን መጻኹም ናብዚ መደብና ናይ ረመዳን 1441 ማለት እዩ። መጀመርታ መዓልቲ ረመዳን ጾምና። أسأل الله سبحانه وتعالى ናይ ኩላትና ጾም ረቢ ክቕበለና፣ መቕፉሪን ክገብረልና። ኩላትና መቸም ብረመዳን መጺኡ ዘይሕጎስ ሰብ፣ ደስ ዘይብሎ፣ ልቡ ዘይቀስነሉ፣ ስብሓንላህ፣ ራሓ ነፍስያ ዘይረኽበሉ ሰብ መቸም ረመዳን ናይ ብሓቂ ኣትዩ ከምኡ ዘይተሰምዖ እንድሕር ዝሓልፍ ኮይኑ፣ ስብሓንላህ፣ ናይ ረመዳን ጣዕሚ ኣይረኸበን ማለት እዩ። ርግጸኛ እየ ድማ ኩልኻትኩም ይውሓድ ይንኣስ ምስዚ ኩሉ ኩነታት ዘሎ ኣብ ዓለምና ማለት እዩ፣ ምስቲ ጸገማትን ሽግራትን ብዙሕ ጨንቅን ላዕሊ ታሕትን ዘለዎ፣ ላኪን እቲ ራሕማ ናይ ረብል ዓለሚን ከኣ ንኩላትና በጺሑና ይኸውን ኢለ እየ ዝሓስብ። ኣኪድ፣ ለኣኑ رحمتي وسعت كل شيء ስለ ዝበለ ረብል ዓለሚን፣ እዚ ረመዳን እዚ ከኣ ንዓና ንኽንጥቀመሉ፣ ብዙሕ ነገር ክንከስበሉ፣ ውሽጥና ክዓርፍ ክቀስን ስለ ዝኾነ፣ እስኻትኩም እውን ከምኡ ከምቲ ብመጠኑ ንዓይ እውን ተሰማዓኒ፣ ደስታ ይስማዓካ። ስብሓንላህ፣ ያዕኒ ውሽጥኻ ቅሳነት ይስማዓካ። ዝኾነ ነገር ናይ ረመዳን ዓዘማ ኣለዎ ማለት እዩ። በቃ ናይ ባዕሉ ግርማ ዝሓዘ፣ ከም ኩሉ ኣዋርሕ ከም ዘይኮነ፣ ከም ኩሉ ግዜ ከም ዘይኮነ ኩላትና ውሽጥና ይስማዓና እዩ። ስብሓንላህ። ብሕልፊ ከኣ ምስቲ ዘለኻዮ ከባቢን ቤተሰብን ህዝብን ናብራን ኩሉ ሰላም ክፍጠር እንከሎ፣ ሰላም ዓላ ሰላም ይኸውን ማለት እዩ። እቲ ናይ ረመዳን ሰላምን ራሕማን ሒዝዎ ዝመጽእ ምስኡ ዝተተሓዘ ይኸውን ማለት እዩ። እንሻላህ፣ ጠብዓን እቲ መደባት ሰዓታት ኣይሓደድክዎን ዘለኹ። እንሻላህ፣ ላኪን ብተኻእለ መጠን መዓልታዊ ኣቲና ዝተፈላለየ ነጥቢ ከልዕል እየ ሓሳበይ ማለት እዩ። ጠብዓን ስብሓንላህ፣ ኩላትና እቲ ኣብዚ እዋን እዚ እቲ ዕልሚ ማሻኣላህ ብብዙሕ ሰባት ከምዚ ዝርጋሕ ከም ዘሎ፣ ኩላትና ዝበጽሓና ከም ዘሎ ንፈልጥ ኢና ማለት እዩ። ላኪን እንታይ እዩ፣ ኩሉ ግዜ ኣብ ሓደ ሓዲቃ ወይ ድማ ኣብ ሓደ ጋርደን ወይ ጀርደን ክንርኢ እንከለና፣ ዝተፈላለየ ዓይነት ፍዮሪታት ንርኢ ማለት እዩ። ኩላትና ገሊኡ ቀይሕ፣ ገሊኡ ሮዛ፣ ገሊኡ ሰማያዊ፣ ገሊኡ ጻዕዳ፣ ገሊኡ ዝተፈላለየ ዓይነት ኣሎ ማለት እዩ። ዝተፈላለየ ዓይነት ሕብሩ፣ ዝተፈላለየ ዓይነት መልክዑ፣ ዝተፈላለየ ዓይነት ጨንኡ፣ ያዕኒ ኩሉ ነናሃቱ ይገብር ማለት እዩ። ኩሉ ነናሃቱ እቲ ረቢ ዝሰኸለሉ፣ እቲ ረቢ ዘጸበቐሉ ማለት እዩ። وما التوفيق إلا بالله። መጠረሽትኡ፣ ካብ መጀመርታ ስጋብ መጠረሽታ ናይ ረቢ ተውፊቅ ስለ ዝኾነ፣ ብመጠኑ ካብ ኩሉ ከምቲ ነቲ ረቢ ፍቱሓት እንድዩ፣ ነቲ ሰብ ዳዕዋ ዝገብር ሰብ ማለት እዩ፣ ረቢ ዝፈትሓሉ። ኩሉ ግዜ ረብል ዓለሚን ዝፈትሓልካ እምበረይ፣ ባዕልኻ ዘምጸኻዮ ወይ ባዕልኻ ፍልጠት ዝያዳ ስለ ዘለካ ወይ ድማ ክእለት ካብ ካልእ ዝያዳ ስለ ዘለካ ኣይኮነን። ኢላ ረብል ዓለሚን ክውፍቐካ ከሎ ማለት እዩ። ረብል ዓለሚን ቅቡል ክገብረልካ ከሎ እዩ። فنسأل الله سبحانه وتعالى التوفيق دائما وأبدا። ሕጂ ጠብዓን ረመዳን ኩሉ ግዜ ምስቲ ረመዳን ተተሓሓዘ ማለት እዩ። ንሕና ናብቲ ነብስና ተመሊስና፣ መንነትና እንታይ ዓይነት ሰባት ኢና ክንፈልጥ። መንነት ክብል እንከለኹ ኣነ ከም ኣነ፣ ኣነ ክንብል ከለና፣ ኩላትና ኣነ ክንብል ከለና፣ ኣነ እንታይ እየ? እንታይ እዩ ድሌተይ? እንታይ ክበጽሕ እየ ዝደሊ? እንታይ እዩ ዓላማይ? እንታይ እየ ከኣ ገይረ ኣብዝን ዕድመ ዘለኽዎንሲ? ኩላትና ተፈላለየ ዕድመ ኣለና ማለት እዩ። መንእሰይ ዝኾነ ጋና ኣብ ንእስነት ኣሎ፣ ካብ ንእስነት ሕልፍ ኢሉ ዝለዓለ ዕድመ ኣሎ፣ ጋና ቆልዓ ዘሎ፣ ጋና ሕልፍ ኢሉ ከኣ ዕብይ ዝበለ ኣሎ፣ እንደገና ከኣ ጸቢቑ ዝዓበየ ኣሎ። ኩሉ ዋሕድ ነናሃቱ ዕድመ ሪኡ መቸም 20 ድዩ፣ 30 ድዩ፣ 40 ድዩ፣ 50 ድዩ፣ 60 ድዩ፣ 70 ድዩ ዝበጽሐ፣ ኣነሲ ኣብዚ ህይወተይሲ እንታይ ገይረ? እንታይ ጠቕሚ ገይረ? ንመን ጠቒመ? ዝብል ኣርእስትታት ኣልዒልና ኩላትና፣ ካባይ ጀሚሩ ማለት እዩ፣ ነፍሲ ወከፍና ነብስናስ ክንፈልጥ ክንፅዕር ኣለና ማለት እዩ። ለኣኑ ፉርሳ እዩ እዚ ዕድል እዚ ተኣሙል ክንገብር ከለና ብዛዕባ ኩሉ። ኣብነት ንሕናሲ ኩሉ ግዜ ኣተሓሳስባና ይኹን ምስቲ ዕድሜና፣ ምስቲ ኩነታትና፣ ምስቲ ተፈላለየ፣ ድምፂ ኣሎ ዶ ኣሎ ኢለ ዘይሓተትኩም። ፅቡቅ ዶ ድምፂ ኣሎ? ወዓለይኩም ሰላም ወረሕመቱላሂ ወበረካቱ። ድምፂ ፅቡቅ ኣሎ? እስኪ ሓደ ሓደ በሉኒ። رمضان مبارك علينا وعليكم جميعا ኩልኹም። ኣሎ መስለኒ፣ ተስፋ ገብር ድምፂ ከም ዝነበረ። እወ፣ ሓደ ሓደ ኢልካኒ። ዓብድልሃዲ፣ ባረከላ ፊክ። ኦኬ፣ ተማም። ስለዚ ሲ እንታይ እዩ፣ ንሕና ኩሉ ግዜ እቲ ዕልሚ ጠፊኡና ኣይኮነን፣ እቲ ሓላልን ሓራምን ኩላትና ንፈልጥ ኢና። ላኪን ኩሉ ግዜ ሲ ክንመራመር ኣለና። ትማሊ ጠብዓን ከም ዝረኣኹሞ፣ ብናይ ኣሕዋትና ምትሕግጋዝ ኢልና ዝገበርናዮ ፕሮግራም ነይሩ ማለት እዩ። ድሕሪኡ ሰራሕተን፣ ያዕኒ፣ ሓደ ሓውና ደዊሉለይ ማለት እዩ። ደዊሉለይ መልእኽቲ ከብፅሖ ዝደለየ ማለት እዩ። እሱ ከዓ ንኢ ካብቶም ኣሕዋትና ብሰብኣውነት ሕውነት ንራኸብ ኣሕዋትና ማለት እዩ። ክርስትያን ኮይኑ በዚ ዘሎ ዝቐነየ ብዙሕ ዕግርግራት፣ ብዙሕ ናይ ሰላም ዘይብሉ መንፈሳት ዘሎሲ፣ ንሕናስ ንስኻትኩም ኣብቲ ዳዕዋ ትርከቡ ሰባት፣ ናህና ከኣሲ በጃኻትኩም፣ እቲ ህዝቢሲ፣ እቲ ሰብሲ ሰላም ንኽረክብ፣ መንፈሱ ንኽረጋጋእ። ምኽንያቱ ንብዙሕ ሰባት፣ ደቂ ሰባት፣ ብዙሓት መንእሰያት፣ ብዙሓት ኣብ ጭንቀት ዝርከቡ ኣሕዋትናን ኣሓትናን ኣብ ስደት ድዮም፣ ሕጂ ዝኣተዉ ድዮም፣ ብዙሓት ስለ ዘለዉሲ፣ ሕጂ እዚ ናህና፣ እዚ ናይ ህዝቢ ኩሉ ዝባላዕ ዘሎ በቲ ሃይማኖት ድዩ፣ ብዓልየት ድዩ፣ ብዘርኢ ድዩ፣ ብገለ ዘሎሲ፣ ጽቡቕ ስለ ዘይኮነሲ፣ እንስኺ ብወገንኪ ከኣሲ ብዙሕ ዝከታተሉኺ ስለ ዘለዉሲ፣ ክተብጽሕዮ ትኽእሊ እንድሕር ኣሎ ናይ ሰላማዊ መንፈስ ኢሉ ሓቲቱኒ ማለት እዩ። ጠብዓን፣ ኣነ ኩሉ ግዜ ኣብቲ መደባት ዝኣትዎ ማለት እዩ፣ ሓቂቀተን ይብል እየ፣ ወላ እኳ ኣትዮም ኣብዚ ዝጻረፉ ሰባት እንተሃለዉ፣ ንሕና ኣይንገደሰሎም፣ ደሓን ሸላ ንርኣዮም። ማዕለሽ፣ ንሕና ምኽንያቱ እቲ ዲንና እውን ስለ ዘይፈቕደልና ሕማቕ ንኽንዛረብ። ላኪን፣ ንኹሉ ነገር ገደብን ኩነታትን ኣለዎ እንድዩ። لكل مقام مقال ከም ዝብልዎ ማለት እዩ። ኩሉ ቦታ ነናቱ ነገር ትዘራረበሉ ወይ ተልዕለሉ ነገር ኣሎ ማለት እዩ። ላኪን ንሕና ኩሉ ግዜ፣ ስብሓንላህ፣ እስልምና፣ ኢስላም ማሉ ንባዕሉ ሰላም ማለት፣ ኣሰላሙ ዓለይኩም ክትብል ከለኻ ናይ ሰላም ሃይማኖት እዩ። ሰላምን ፍቕርን መሓባን ዝደሊ ማለት እዩ። እስልምና ኸዓ ጠብዓን እንድሕር ኩላትና ርኢናዮ ብሓቂ ክንፈርድ እንድሕር ኮይንና ማለት እዩ፣ እቶም ታሪኽ ዝዘውርዎ እስልምና ከካፉ ኢሎም ብዙሕ ነገር ዘይኮነ ዝዛረብዎ ገዲፍና ማለት እዩ። ክንሪኦ እንከለና ኣብ ሙሉእ ዓለም እስልምና ክበጽሕ እንከሎ፣ ብጦርነት ዝበጽሐ ሃይማኖት ዝተበተነ ወይ ድማ ዝተዘርግሐ ሃይማኖት ኣይኮነን። እተን ጦርነት ዝተገበራለን ቦታን ግዜን ብጣዕሚ ውሕዳት ዝነበራ እየን፣ ምስ ካልእ ኣወዳዲርካ ከማን። እምበሺ ካልኦት ንናሃቶም ንኸብጽሑ ክንደይ ጦርነት ገይሮም፣ ክንደይ ዙልሚ ዘሊሞም፣ ክንደይ ዘይግብኦም ነገራት ገይሮም፣ እቲ ናሃቶም ከብጽሑ ጽዒሮም ግን ኣይኮነሎምን። ምስዚ ኩሉ ማለት እዮም። ተሳዒሮም ኣብ ብዙሕ ዓዲ እስልምና ኮሎኒ ክገብሩ ከለዉ ከም ትፈልጥዎ ክንደይ እንታይ ሽሙ ገይሮም፣ ማዕዛሊክ ኣይተዓወቱሉን ማለት እዮም። እስልምና ግን ካብ መጀመርታ ጀሚሩ እስልምና ክመጽእ እንከሎ ንኹሉ ንኽበጽሕ ብሰላም ኣብጽሕ እዩ ዝብል። ላኪን ኣብቲ ዝተኸልከለሉ ግዜ፣ ኣብቲ ሽግር ዝፈጥረልካ ግዜ ኣይትእመን፣ ኣይትከተል፣ ኣይትንቀሳቐስ ወይ ድማ እቲ ብሃይማኖትካ በቲ እስልምና ዘሎ ኣይትግበር ዝብል ክበጽሕ ክመጽእ እንከሎ ንኹሉ ነገር ገደብ ስለ ዘለዎ ዳ እምበረይ ኣብ በዓል ፈለስጢን ንኣብነት እንድሕር ርኢናዮ እስልምና ኣሎ፣ ክርስትና ኣሎ፣ የሁድና ኣሎ፣ ስጋብ ሕጂ ማለት እዩ። ጎኒ ብጎኒ ኮይኑ ኩሉ ግዜ ካብ ቀደም ብሓደ ይነብር ማለት እዩ። ኣብ በዓል ኢትዮጵያ ድዩ በዓል ኤርትራ ድዩ ኣብ ካልእ ቦታ ከዓ ኬድና ክንሪኦ ከለና ከዓ ንሕና በቲ ወለድና ኣቦሓጎታትና ኣቦታትና ኣዴታትና ዝነበርዎን ዘሕለፉልና ንዓና ዘብፅሑልና ከማን ተኸባቢሩ ሰብ ይነብር ነይሩ። ኣነ ብወገነይ ኣብዛ ዓዲ ብዛዕባ ኢትዮጵያ ወይ ብዛዕባ እስልምና ኣብ ዓድና ብሓበሻ ብሓፈሽኡ ማለት እዩ ክገልፅ እንከለኹ ኩሉ ግዜ ንሕና እንታይ እዩ ነይሩ ኣብ ዓድና ዕሙመን ማለት እዩ ብሓፈሽኡ ወላ እኳ በቲ ናይ ሃይማኖቱ ተዘይተኸራኸረ ወይ ድማ ዲስካስ ተዘይገበረ ዲበት ተዘይገበረ ግን ተኸባቢሩ ይነብር እዩ። ኣብዚ ኤውሮጳ ንኣብነት ግን ንዓና እንታይ ይገብሩና ነይሮም? ንሕናስ ብዛዕባ ሃይማኖት ምዝርራብ ዝበሃል ሕዋር ኣልኣድያን ወይ ድማ ክንዘራረብ ኢሎም የቅርቡኻ ማለት እዮም። ኣነ ንኣብነት ብዛዕባ እስልምና መፅአ ይዛረብ እቲ ሓደ፣ ብዛዕባ ክርስትና ይዛረብ እቲ ሓደ፣ ብዛዕባ ይሁድና ይዛረብ። ግን ኣብቲ ፕራክቲካሊ ክንሪኦ ከለና ግን ኣብቲ ህይወታዊ ክንሪኦ ከለና ግን ከምቲ ናይ በዓል ሃገራትና ማለት እዩ ኣፀቢቑ ተቐራሪቡ ዝቀራረብ ሰብ ኣይኮነን። ምክንያቱ ክንሪኦ ከለና ሕጂ ንሕና ኣብ በዓል ኤውሮጳ ማለት እዩ ወፃእተኛ ብሓፈሽኡ ዝነብረሉ ሴግሪጌሽን ኮይኑ እዩ ዝነብር። ንበይኑ ወፃእተኛ ንበይኑ ማለት እዩ ተፈላለየ ዓሌት ተፈላለየ ሃይማኖት ዘለዎ ካብ ዓዱ ዝመፀ ናይ ባዕሉ ተፈላለየ ሽግራት ሒዙ ዝመፀ ዘለዎ ማለት እዩ። ስለዚ እቲ ዝበለፀ እስልምና ኣብ ደቂ ሰባት ዝብሎ ማለት እዩ ንሕና ብግልፂ እዩ ዝገልፀልና ማለት እዩ። ንሕና ናይ ግድን ምክንያቱ ኣብ እስልምና ጥራይ እኳ እዩ ነቲ ካልእ ዝቕበሎ። ምክንያቱ እስልምና ብዛዕባ የሁድና ክቕበል ኣለዎ ናይ ግድንቲ ዝነበረ ማለት እዩ። ሙሳ ስለ ንኣምን ብሙሳ ንኣምን ብዳዊት ንኣምን ዳውድ ማለት እዩ ብሱለይማን ብዚኦም ኩሎም ኣንብያታት ዝነበሩ ስለ ንኣምን ኣውቶማቲካሊ ናይ ግድን ነቶም ካልኦት ካልእ ሃይማኖት ዘለዎም ንቕበሎም ኢና። ግዴታ ተቐበልዎም እዩ ከዓ ዝብለና እስልምና። ክንቅበል እንከለና ግን ንሕና ኣኽቢርና ንሳቶም በቲ ዘለዎም ክቐፅሉ እንተደልዮም ግን ዳዕዋ ግበርዎም ከዓ ተባሂልና። እስልምና እቲ እስልምና መጠረሽታ ሃይማኖት ዝመፀ ከዓ ግለፀሎም ኢሉና። ናይ ግድን ያዕኒ ነቶም ኣህልል ኪታብ ወጃዲልሁም ብለቲ ህየ ኣሕሰን ኢሉ ማለት እዩ። ንዓኣቶም እቶም ዝከራኸሩ በቲ ሃይማኖት ዝከራኸሩ ከዓ መን እዮም ክኾኑ ዘለዎም? ፍልጠት ዘለዎም ሰባት ወላ ካብቲ እስልምና ኣካል ይኹን ወላ ካብቲ ናይ ካልእ ሃይማኖት ኣካል እዚኣቶም መፂኦም ንክዘራረቡ ብዛዕባ እዚ ሃይማኖት እዚ ክገልፁ ዝኽልክል ኣይኮነን። ግን ኩሉ ነናሃቱ ወፂኡ መልሓሱ ብሕማቕ መንገዲ ገይሩ ንክዛረብ እሞ ድሓር ከዓ ፊትና ክገብር። ኣብ እስልምና ሓደ ካብቲ ፅሉእ ዝኾነ ስራሕ እንታይ ይመስለኩም? ኣልፊትና ኣሸዱ ሚን ኣልቀትል ኢሉ ረብል ዓለሚን። ፊትና ምግባር ኣብ መንጎ ሰባት ኣቲኻ ኣብ መንጎ መሓዙት ድዩ ኣብ መንጎ ሰብኣይን ሰበይትን ድዩ ኣብ መንጎ ውሉድን ወላድን ኣብ መንጎ ሃገርና ሃገር ኣብ መንጎ ኣቲኻ ክተባእስ ንክትፅዕር እዚ ፍፁም እስልምና ብጣዕሚ ዝፀልኦ ነገር እዩ። እንታይ እዩ ዝብል? ሰላም ግበሩ፣ ምስ ዝኾነ ሰብ ተኸባብሩ። ጎረቤት ንባዕሉ ንኣብነት ጎረቤት እኳ ኣይትመርፆን ኢኻ። ጎረቤት ክርስትያን ክኸውን ይኽእል፣ ይሁዳዊ ክኸውን ይኽእል፣ ዘይኣምን ክኸውን ይኽእል። ጎረቤት እዩ፣ እስኻ ተኻሪኻ ትቕመጥ ማለት እዩ። ጎረቤትካ መፂኡ ከዓ ገዛ ሰብ ካልእ ሰብ ኣካሪዎ ዝካረ መፂኡ። ሕጂ ሓታ ረሱል ሰለላሁ ዐለይሂ ወሰለም እንታይ ኢሉ? ጅብሪል ሲ ብጎረቤት ንዓይ ሓደራ ይብለኒ ነይሩ። ምን ኩትር ማ ሓደራ ይብለኒ ነይሩ ይሓስብ ነይረ ሲ ጎረቤት ከማን ክወርስ እዩ፣ ክወርሰካ እዩ። ስጋብ ከምዚ እዩ እስልምና ንጎረቤት ሓደራ ሃየ ተባሂሉ ሸውዓተ ጎረቤት ንቅድሚትን ንድሕሪትን ንጎንን ዘሎ ማለት እዩ። ስለዚ ጎረቤትካ ካብ ተፈላለየ ሃይማኖት ክኸውን ስለ ዝኽእል ግዴታ ምስ ጎረቤትካ ተኸባቢርካ ተፋቒርካ ሰላም ተባሂልካ እህን ምሂን ተባሂልካ ሓገዝ እንድሕር ዘድልዮ ኮይኑ እንዳሓገዝካዮ ግን በብሃይማኖትካ። ኣነ ጎረቤተይ ክርስትያን ስለ ዝኾነ ናይ ግድን ኣይኮነ። ንኣብነት ሕጂ ኣዴታትና እንታይ ይገብራ ነይረን? ኣብቲ ናይ ጎራበተን ክርስትያን ኣውደ ዓመት ክኸውን ከሎ ምስኣተን ይውዕላ ነይረን። እሳተን እተን ናይ ክርስትያን ከዓ ኣብቲ ናይ ዒድ ከዓ መፅአን ይውዕላ ነይረን። ስብሓንላህ እቲ ሰብ ከምኡ ይገብር ነይሩ። ልክዕ ያዕኒ ይገብሮ ከምኡ ነይሩ፣ ግን እቲ ሃይማኖት ከምኡ ስለ ዘይፍቀድ ምዃኑ ፈሊጡ ድዩ ኣይፈለጠን፣ እሶም ናሃቶም ሓሊፎም እዮም፣ ክንፈርዶም ኣይንኽእልን ኢና። ረቢ ዋንኦም። ሕጂ ግን ኣብዚ እዋን እዚ ግን ናህና ክንፈልጥ ከለና ግን ነናትና ሒዝና ኣብቲ ጉርብትና ዘራኽበና ነገራት ኣብቲ ናይ መርዓ ድዩ ኣብቲ ናይ ምብፃሕ ድዩ ኣብ ናይ ብዙሕ ዘራኽበና ነገራት ኣሎ። ኣብኡ ተኸባቢርና ክንራኸብ ክንተሓባበር ግዴታና ይኸውን ማለት እዩ። ስለዚ እንድሕር ጎረቤትካ ክርስትያን ኮይኑ ትፃረፍ ምስኡ ትውዕል ኮንካ፣ ትበኣስ ትውዕል ኮንካ፣ ረሱል ዐለይሂ ሰለም የሁዳዊ ጎረቤቱ ነይርዎ። ኩሉ ግዜ መፂኡ እቲ ጎረቤቱ ማለት እዩ ጓሓፍ ይጉሕፈሉ ነይሩ። ጓሓፍ ኣብ ኣፍ ደገ ገዝኡ ይጉሕፈሉ መዓልቲ መዓልቲ ከይሰልቸዎ። ሓደ መዓልቲ ግን ኣይመፀን ተሪፉ። ፈረሱል ሰለላሁ ዐለይሂ ወሰለም ኣበይ ደኣ ኣሎ እዚ ዓርከይ ደኣ ጠፊኡ ደኣ ዘይመፀ? ያዕኒ ንሕና ተንኾን ከምኡ ኣይምገበርናን ነርና፣ ኣይምኸኣለናን ነይሩ። ጓሓፍ ይጉሕፈልካ ሕማቕ ይገብረካ ነይሩ፣ መፂኡ ይፈድዮ ነይሩ፣ መፂኡ ኸይዱ ክሓተሉ ግን ብጣዕሚ ዝገርም እዩ። ለኣኑ እዚ ያዕኒ እንታይ እዩ ዝምህረና ንዓና? ስጋብ ክንደይናይ ሰብርን ትዕግስትን ቶለራንስ ክህልወና ከም ዘለዎ ማለት። ቶለራንስ ከዓኒ ክእለት በቃ። ወላ ነቲ ዝሕማቕ ዝገብረካ እውን ክእለት። ሕማቕ እኮ ጥራይ ብኻልእ ኣይኮነን ዝመፀካ፣ ብኻልእ ሃይማኖት ብተፈላለየ ሕማቕ ይመፀካ ማለት እዩ። ወላ ካብቲ ቀረባ ናታትካ ከማን ሕማቕ ይመፀካ እዩ። ብቕንኢ ዝመፅእ ኣሎ፣ ብሓሰድ ዝመፅእ ኣሎ፣ ብተፈላለየ ዝመፅእ ኣሎ። ነዚ ትዕግስቲ ጌርና ክንቅበሎ ኣለና ማለት እዩ። ፈብታሊ ረሱል ዐለይሂ ሰለም ከይዱ ምስ ሓተተ ለካ እዚ የሁዳዊ ሓሚሙ ተረኺቡ ማለት እዩ። ሓሚሙ ነይሩ ኢልዎ፣ ኣነ ደኣ ሻቒለ እንድየ ጠፊእኻ፣ ሎማዓንቲ ደኣ እንተ ኾንካ ዘይመጻኻንስ ንዑ እየ መጺአ ክሓተልካ ኢልዎ። እምበኣርከስ ንስኻ ማዕሮ ከምዚ መጺኻ ንዓይ እዚ ኩሉ ኣነ እንዳበደልኩኻ ክትሓተኒ ከምዚ ኢልካ፣ እስኻ ትኽክለኛ ነቢ ኢኻ፣ ትኽክለኛ መልእኽተኛ ናይ ረቢ ኢኻ ኢሉ ኣሽሂዱ ብእስልምና ኣሚኑ ማለት እዩ። ስለዚ ወላ ነቲ ክፉእ ዝፈድየካ ከማን ጽቡቕ ክትፈድዮ እንከለኻ፣ ክትገብረሉ እንከለኻ ናብቲ ጽቡቕ ትስሕቦ ማለት ኢኻ። ላኪን እቲ ጸርፍን እቲ ሕማቕ ዘረባን መሊስካ ኢኻ ተርሕቆ እምበረ ክትከስቦ ኣይትኽእልን ኢኻ ማለት እዩ። ስለዚ እዚ እስልምና ዝብል፣ እዚ ዝብሎ ዘሎ ሓውና ከዓ ትኽክለኛ ኣባህላ ስለ ዝኾነ፣ ወላ እሱ ከማነይ ነቲ ዘሎ ሕብረተሰብናሲ ክንርብሾን ጨንቂ ክንእትወሉን ፊትና ክንእትወሉ የብልናን። ፊትና ማለት እንታይ እዩ? ምበኣስ ማለት እዩ። እዚኦም ከምዚኦም እቲ ወላ እቲ ውልቀ ወፂኡ ዝዛረብ ከማን በርዱ መልሓሱ ክእክብ ኣለዎ። ሕማቕ ክዛረብ ይብሉን ማለት እዩ። ኣነ ገሊፀሉ ጠብዓን ኢሉ እዩ። ኣስላማይ መቸም እንድሕር ኣስተባሂልካሉ እቲ ወላ ኣብ ሶሻል ሜድያ ወፂኡ ዝዛረብ ብዙሕ ብዛዕባ ካልኦት የለውን ክብል ኣይክእልን እየ። ግን መብዛሕቲ ክንርኢ እንከለና ግን መን እዩ እቲ ሕማቕ ዝዛረብ ዝውዕል ዘሎ ግን ናይ ግድን ባዕልና ክንፈርድ ንኽእል ኢና። እዚኦም እዚኦም ከይበልና ማለት እዩ። ኩሉ ሰብ ሓንጎል ኣለዎ። ኩሉ ሰብ ዓሻ ኣይኮነን፣ ለባም እዩ፣ ይፈልጥ እዩ። ብስሚላ። ኣይጠፍኦን እዩ፣ ከስተውዕል ይኽእል እዩ፣ ከስተብህል ይኽእል እዩ። መን እዩ እቲ በደለኛ፣ መን እዩ እቲ ካብ ገደብ ሓሊፉ ንቕድሚት ዘይሓስብ ዘሎ ሰብ? ምክንያቱ ኣንዊሕና ክንሓስብ ክንክእል ኣለና። ስጋብ ሓደ ሃገር ዘለና፣ ስጋብ ቤተሰብና ኣብ ኩሉ ዘለውና፣ ኣብ ዓድና ድዮም ኣብ ወፃኢ ዘሎ ድዩ፣ ዘለኣለም ሰብ ኩሉ ሰብ ወፃኢ ዝነብር ማለት ዘይክኸውን ይኽእል። ንሕና ወፃኢ ዝነቢርና ርኢኹሞ ኢኹም። ካልእ ይትረፍ፣ ካልእ ይትረፍ፣ በዚ ዝተፈላለየ ዓዲ ሕጂ ብዚ እዋን እዚ ዓድኹም ኪዱ ተመለሱ ኢሎም ተባሃሉ፣ ውፁ ተባሃሉ፣ ክንደይ ሰብ ንዓዱ ተመሊሱ ማለት እዩ ተገዲዱ። ኣርባዕተ ጀነሬሽን፣ ክልተ ጀነሬሽን፣ ሰለስተ ጀነሬሽን ተመሊሱ ንዓዱ ዝኣተወ ወይ ድማ ናብ ካልእ ስደት ዝቐጸለሉ ርኢና ኢና። ጋራንቲ ዝበሃል ነገር የለን። ንሕና ሕጂ ናይ ኤሮጳ ዜግነት ሒዝና፣ ናይ ኣሜሪካ ዜግነት ሒዝና፣ ክንደይ ሰብ ፋዕ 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 ትብል ዘላ፣ ጽባሕ ንግሆ እንታይ የጋጥማ ኣይትፈልጥን እያ። ዜግነት ማለት እኮ ንዘለኣለማዊ ውሕስነት ዘለዎ ማለት ኣይኮነን። እዞም ሰባት እዚኦም ሓሳቦም ክቕይሩ ይኽእሉ እዮም። ወላ ዜግነት ይሃልወካ፣ ወላ ዜግነት ይሃልወና፣ ጽባሕ ንግሆ ውፅልና ክብሉ ይኽእሉ እዮም። መጠረሽቱ ኢልና ኢና መቸም እታ መሰረትና፣ እታ ሃገርና፣ እታ ተወለድናላ ወላ ኣይተርፍን እዩ። ዓድኻ ዓድኻ እዩ። ማንም ሰብ ናብ ዓዱ እዩ መጠረሽትኡ። ስለዚ ኣንዊሕናስ ክንሓስብ ክንክእል ኣለና። ወላ እቶም ፖለቲካውያን ኮይኖም ከዓ ናይ ሃገር ሓሰብቲ ኮይኖም፣ ፖለቲካዊ ማለት እኮ ሓላፍነት ዝሓዘ ማለት እዩ። ብዛዕባ ፖለቲካ ወፂኡ ዝዛረብ እኮ ናይ ግድን እዚ ሰብ እዚ ክእለት ንኩሉ ሓቃፊ ኮይኑ ክእለት ዘለዎ ክኸውን ይኽእል። ስፔሻሊ ድማ ፖለቲካዊ እንድሕር ኮይኑ መቸም ናብ መረፃ ዝቐርብ ሰብ ከማነ ናይ ግድን ንኩሉ ሰብ፣ ናይ ኩሉ ሰብ መሰልን ሓቅን ሓልዩ ዝኸይድ ክኸውን ክኽእል ኣለዎ። ንግደፎም እቶም ሃይማኖት እትዮም እስላም ይኹን ወላ እቶም ክርስትያን ንበል ንግደፎም እሞ ንኢ መቸም ብተኸኣለ መጠን እቲ ንሃገር ክመርሕ ኢሉ ሓሳብ ዘለዎ ሰብ መቸም እንድሕር ንኩሉ ሰብ ክሓቁፍ ዘይክእሉ መጠረሽቱ እውን ከምቶም ዝፀደፉ ክፀድፍ እዩ ማለት እዩ። ምክንያቱ እቲ ህዝቢ ኩሉ ግዜ መን እዩ መራሒኡ ብዘይግድስ ግን መሰሉ ተሓልዩሉ ዝኸይድ እንድሕር ኮይኑ ኣየጨንቖን እዩ። ስለዚ ንሕና እስልምና ሰላም ማለት እዩ። ከም እስልምና ሰላም ዝፈቱ የለን። ግን ንኩሉ ነገር ከዓ ገደብ ገይሩሉ እዩ። ስለዚ እዚ ወርሒ ረመዳን እዚ ንባዕሉ ንኩላትና ዘተሓሳስበና፣ ኣነ እንታይ እየ ኢሉ፣ ኣነስ እንታይ ይገብር ኣለኹ? ረሱል ሰለላሁ ዐለይሂ ወሰለም እንታይ ኢሉ? እቶም ዝበለፁ ሰባት ኣብዛ ዓለም ማለት እዮም እቶም ንሰብ ዝተሓባበሩን ዝሕግዙን ፅቡቕ ዝገብሩን ንፅቡቕ ዝዕድሙን እዮም እዚኦም ፍትዋት ዝበሃሉ ማለት እዮም። ኸይር ዝሰርሕ ሰብ፣ ፅቡቕ ዝሰርሕ ሰብ ማንም ይኹን ማንም ይኹን ብጣዕሚ ኩሉ ሰብ እዩ ዝፈትዎ። ድሕሪኡ ኣብቲ ዓይኒ ረቢ ከዓኒ ኣየና እዩ ረቢ ዝቕበሎ ኣየና እዩ ረቢ ዘይቕበሎ ከዓ ኩላህና ነናህና እንታይ ሽሙ ኣለና። ምክንያቱ ከምዚ ትማሊ ዝሓወይ ዝበልክዎ ማለት እዩ፣ ኣብ ቴሌፎን ነዊሕ እንዲና ኣዕሊልና ኢለዮ፣ ንሕና ናይ ግድን ኣነ ከም እስላመይቲ መጠን እቲ ናሃተይ ሓቂ ኢለ እየ ዝኣምነሉ። ምክንያቱ እቲ ኣስላማይ ነቲ ካልእ ካፍር እዩ፣ ብእስልምና ዘይኣመነ ኣብ ጀሃነም ክኣቱ ኢሉ ንሕና ናህና ከምኡ እምነትና እዩ። እቲ ክርስትያን ከዓ እቲ ካልእ ሰብ እምነት ክርስትያን ዘይኣማናይ ከዓኒ ኣብ ገሃነም ክኣቱ እዩ ዝብል ጠቢዒ፣ ለኣኑ እሱ እዩ ከምኡ እምነቱ ኖርማል እዩ ማለት እዩ። እቲ የሁዳዊ ከዓኒ የሁዳዊ ተዘይኮይኑ ወላ ክርስትያኖም ወላ ሙስሊሞም ወላ ካልእ ገሃነም ይኣትዉ እዮም ዝብሉ። እዚ ከዓ ናይ ባዕሎም ሓቂ እዩ። ስለዚ ረብል ዓለሚን ንኩላትና ሓደ ዓይነት ገይሩ ክፈጥረናን ሓደ ዓይነት ኣተሓሳስባ ክንከውን ይኽእል እዩ። ግን ያዕኒ ነዚ ሕክማ ናይ ረቢ ወይ ድማ ነቲ ናይ ተኣምር ናይ ረቢ ምርጫ ናሃቱ ስለ ዝኾነ ንሕና ልምሂም በቲ እምነትና ከምኡ ክንብል ኢና፣ እቲ ካልእ እውን ከምኡ ክብል እዩ። ፅባሕ ንግሆ የውም ልቅያማ ኣብቲ ኩላትና ንእከበሉ ኣብ ኢድ ረቢ ጠጠው ክንብል ከለና ሽዑ ነናህና ሓቂ ክንፈልጥ ኢና። ስለዚ ስጋብ ሽዑኡ ኣነ ከም ኣነ ማለት እዩ ማንም ሰብ ድላዩ ክኣምን ድላዩ ክኸውን ንዓይ ኢሪቴት ኣይገብረንን እዩ። ስጋብ ናተይ እምነተይ ገይረ ዝኸይድ ብናሃተይ ስለ ዝተኣማመን ማለት እዩ። ካልእ ንምንታይ ከምኡ ይኣምን ኣሎ ኢለ ኣነ ብዙሕ ኣይሕስበሉን እየ፣ ኣይሓስበሉን እየ፣ ኣይጭነቐሉን እየ። ግን እቲ ዳዕዋ ዝገብር ግን ንኩሉ ኣብፅሕ ይበሃል። ግን መን እዩ እቲ እምነት ነቲ ሰብ ዝህቦ? ኣብ ኢድ ረቢ እዩ። ሰብ ወናናይ ኣይኮነን። እቲ ቀልብና ናይ ኩላትና ማለት እዩ። ናይ ኩላትና ረቢ ስለ ዝውንኖ ክንደይ ትርእይዎም ኣለኹም ባዕላቶም ፋሕተርተር ኢሎም ኣትዮም ናብቲ እስልምና ዝኣትዉ መሊኦም እዮም፣ ቁፅሪ የብሎምን። ካብ ተፈላለየ ዓልየት እዚኣቶም መን ዶ ገዲድዎም እዩ? መን ዶ እስላማይ ንዑ ያዕኒ እተው ኢሉ ብዙሕ ዝለምኖም ኣለዉ? የለን፣ ብዙሕ ኣይኮነን። ግን ኣጋጣሚ ንሳቶም ናይ ባዕሎም ኢንተረስት ስለ ዘለዎም ብተፈላለየ ሃይማኖት ሕቶ ስለ ዘለዎም ኣብቲ ተፈላለየ ሕቶ ስለ ኣለዉ እኮ ዓበይቲ ዑለማ ይሁድናን ክርስትናን እስልምናን ኣወዳዲሮሞ ንቐደም ኣወዳዲሮም ኣየናይ እቲ ትኽክለኛ ሃይማኖት ኢሎም ዓበይቲ በዓል ሞሪስ ቦካይ ዝበሃሉ ደቂ ፈረንሳይ ዓበይቲ ዘስለሙ መፅሓፍቲ ዝፀሓፉ መሊኦም ኣለዉ። ክንደይ ፍልጠት ዘለዎም። ስለዚ እዚ ዝገርም ነገር ኣይኮነን፣ ከምኡ ከዓ ክቕፅል እዩ። ንሕና ግን ብዙሕ ተዘይተጨነቕና፣ ብዙሕ ንኽፍኣት ተዘይሓሰብና፣ ሰብ ተዘየባላዕና እቲ ዝበለፀ ማለት እዩ። ኩላትና እታ መሬት ንኩላትና ሓንቲ እያ፣ እታ ሰማይ ሓንቲ እያ፣ እታ መሬት ሓንቲ እያ፣ እታ ዓለም ሓንቲ እያ፣ እታ ፀሓይ ሓንቲ እያ። ስለዚ ተኸባቢርና ብሰላም ተነበርና እቲ ዝበለፀ ንኩላትና። ምክንያቱ ንሕና እውን ንረቢ ተገዚእና ክንከይድ ብሰላም መንፈስ እቲ ዝበለፀ ንዓና ከምኡ እዩ። ንዓኻትኩም ከዓ በርዱ በቲ እምነትኩም ሰላም ጌርኩም ክትከዱ። ምክንያቱ ህውከት ምፍጣር ማለት ንኩላኻ ህውከት እዩ። ጦርነት ምፍጣር ማለት ንኩላኻ ህውከት እዩ፣ ንሓደ ሰብ ዝጠቅም ኣይኮነን። ስለዚ ኩልኻትኩም ትሰምዑ ዘለኹም ተስፋ ገብር ሼር በልዎ ኢኹም ንኻልኦት ሰባት እውን በዚ ዓይነት መንፈስ ንክንከይድ፣ ወላ እቶም ብዛዕባ እስልምና ወፂኦም ዝከራኸሩ ንሳቶም ከዓኒ ርግፀኛ እየ ካብቲ ስርዓት እስልምና ዝብሎ ወፂኦም ከም ዘይከራኸሩ እየ ዝኣምን። ምክንያቱ እቲ እስልምና ናይ ግድን ከምኡ ስለ ዝብሎም ዝእዝዞም ማለት እዩ። ላኪን ያኒ ሓደ ሓደ ግዜ እቲ ናህና ሓቂ ዘሎ ምዝራብ ከዓኒ ንኻልእ ሰብ ከዓ ብዙሕ ከምዚ ንምንታይ ከምኡ ኢሎም ዝዛረቡ ኢሉ ወላ እቲ ኣስላማይ ከይተረፈ ብዙሕ ብውሽጢ መስመር ኣትዮም ዝዛረቡካ ኣለዉ እዮም። ከምኡ እንደይትበሉ፣ ምክንያቱ ከምዚ እንድሕር ኢልኩም ከምዚ ኢሎም ሰባት ስለ ዝጭነቁ ኣሎ፣ ይፈላለ እዩ። ክንፈላለ ክንክእል ክንመሚ ክንክእል ኣለና። ኣበይ እዩ ዝበሃል እንታይ እዩ ዘይበሃል እስታት ክንፈሊ ኣለና እምበር ኣብዚ እዋን እዚ ኩሉ ግልፂ ዝኾነ ማለት እዩ። ሕጂ እኮ ዓለም ሙሉእ ግልፂ ኩሉ ነገር እዩ ዘሎ። ተሓቢእኻ ትበሃለሉ ነገር የለን። እስልምና ከዓ ግልፂ እዩ። ማንም ሰብ መፅሓፍ ኣትዩ ከንብብ ይኽእል እዩ። እቲ ሽግሩ እንታይ እዩ? እቶም ሕጂ ብዛዕባ እስልምና ዘካፍኡ እቲ ዕልሚ ናይ እስልምና ስለ ዘይፈልጥዎ ኣየና እዩ እቲ ሓዲስ ትኽክለኛ፣ ኣየና እዩ እቲ ሓሶት ሓዲስ ኣብ እስልምና ኩሉ ተቐሚጡ እዩ። ቁርኣን ከመይ ጌርካ ኢኻ ትርድኦ፣ ከመይ ጌርካ ኢኻ ትፍስሮ፣ ናይ ባዕሉ ዕልሚ ኣለዎ ማለት እዩ። ከይፈለጡ ስለ ሰኣን ፍልጠት ዳ እዩ ከምኡ ዘግብሮም ዘሎ እምበር ብጣዕሚ ሕውስውስ ኢልዎም፣ ግልፂ ዝኾነ ነገር ስለ ዝኾነ ማንም ኣትዩ ዝኾነ ነገር ከንብብ ይኽእል እዩ፣ ዝኾነ ነገር ክፈልጥ ይኽእል እዩ። ዝሕብኦ ገሊኦም ኣብ ሶሻል ሜድያ ወፂኹም ከምዚ ኢልኩም ኣይትዛረቡ ይብሉ። ኣብዚ እዋን እዚ ተሓቢእኻ ዝግበር ነገር የለን። እስልምና ከዓ ንክሕባእ ኢሉ ይኮነን መፂኡ። እስልምና ተሓቢእኻ ዝበሃለሉን ተሓቢእኻ ኣጀንዳ ዝግበረሉ ሃይማኖት ኣይኮነን። ኩሉ ግልፂ እዩ። ኣብ እስልምና ብግልፂ ኢኻ ትሰግድ፣ ወፂኻ ኢኻ ሰብ እንዳረኣየካ ኢኻ ትሰግድ፣ ሰብ እንዳረኣየካ ትፀውም፣ ሰብ እንዳረኣየካ ሓሰማ ኣይትበልዕን፣ ሰብ እንዳረኣየካ እንዳሰምዐካ መስተ ኣይትሰትን። ግዴታ ተኾይኑካ ከዓ ጅሃድ ወፂኻ ከዓ ምስ ሰብ ወፂኻ ኢኻ ጅሃድ ትገብር። ኣብ እስልምና ንባዕሉ ብዙሓት ሰባት ጅሃድ ዝብል ቃል ኣኽፊኦም ስለ ዘቐመጥዎ ዳ እምበር ጅሃድ ማለት ናይ ባዕልኻ ምክልኻል ማለት እዩ። ካልእ ወላ ሓንቲ የብሉን። ጅሃድ ማለት ብጣዕሚ ሰፊሕ ዝኾነ ነጥቢ እዩ። እንሻኣላ ሓደ እዋን ዘርዚርና ክንዛረበሉ ኢና። ጅሃድ ማለት ናይ ሓደ ሃይማኖት ናይ ሓደ ሃገር ዝከላኸል ማለት እዩ። ሚሊታር ማለት እዩ ጅሃድ ማለት። ኣብ በዓል ስዊድን ሚሊታር ዘይብሉ ዓዲ ይኮነን። ኣብ በዓል ኣሜሪካ ሚሊታር ዘይብሉ ዓዲ ይኮነን። ኣብ ጅሃድ ክበሃል ከሎ ሚሊታር ማለት እዩ። ትከላኸለሉ፣ ብብረት ትከላኸል፣ ብኣፍካ ትከላኸል፣ ብኢድካ ትከላኸል፣ ብኩሉ ትከላኸል። መፂኡ ክዕምፀካ ከሎ ኢኻ ወፂኻ ጅሃድ ትገብር። ሰላም ዝኾነ እዋን ግን ጅሃድ ኣይድልየካን እዩ። ወፂኻ እንታይ ኢኻ ትገብር? ጅሃድ ነፍስ ዝበሃል ኣሎ። ምስቲ ሃይማኖትካ ንባዕሉ ኣብ ተግባር ንክተውዕሎ፣ ምስቲ ሸይጣንካ ዘሎ፣ ምስቲ ነፍስያት ሕማቕ ትዕድመካ፣ ምስቲ ኣብቲ ሕብረተሰብካ ሕማቕ ዘሎ ንዕኡ ቃልሲ ማለት እዩ። ጅሃድ ማለት እንታይ ማለት እዩ? ቃልሲ ማለት እዩ። ተቃሊሶም ደይኮኑን ወፂኦም ሰላምን ዓድን ሃገርን ኣምፂኦም ከምኡ ማለት እዩ። ንሃይማኖት ከዓ ጅሃድ ኣለዎ እዩ። ነቲ ናይ ቃል ናይ ረቢ ልዕሊ ኩሉ ክትገብሮ ከዓ ቃልሲ ናይ ባዕሉ ኣለዎ። ካብ ሃገር ንላዕሊ ካብ ህይወትካ ተጥፍኣሉ፣ ገንዘብካ ተጥፍኣሉ፣ ኩሉ ነገር ተጥፍኣሉ። ማንም ከጥፍኦ ኣይክእልን እዩ ጅሃድ ፊ ሰቢልላህ። እዚ ንሕና ሕጂ ዝኾነ ሰብ ተዛሪቦም ከምዚ ኢልካ ተዛሪብ ጅሃዲስም እንታይ ማለት እዩ ጅሃዲስም? ንሕና እዞም ኩሎም ኣብ ዓለም ወፂኦም ብዛዕባ እስልምና ዘይኮነ ነገር ዘኽፍኡ ዝወፁ ስጋብ ሕጂ ናይ እስልምና ተወከልቲ ፈፂሞም ኣይኮኑን። ባዕለቶም እዞም ዓበይቲ ዓለማት ዓበይቲ ማክትታት ባዕሎም ዝዘርእዎም ፈንጅታት እዮም። ባዕሎም ዘምፅዎም ሰባት፣ ባዕሎም ዘምህርዎም ሰባት፣ ባዕሎም እዚ ተዛረቡ እዚ ግበሩ ኢሎም ዝመርሕዎም ኩሎም ክንዝርዝሮም እንተኮይና በብሽሞም ዘምፅዎም ፍፅሞም ንእስልምና ዝምልከቱ ኣይኮኑን። እንታይ ደኣ ክበሃል መታን እዚኦም ኣኽረርቲ፣ እዚኦም ተሮሪስት፣ እዚኦም ጅሃዲስት፣ እዚኦም ኣብ እስላም ጥራይ ከምኡ ዝበሃል ኣብ ካልእ ንኻልእ ደኣ ኣይበሃልን። ኣብ ካልእ ክንደይ ምኽንያት እዩ ዝወፀሎም። ንሕና ግን እስኻ ናያትካ ሃይማኖትካ ኣጥቢቕካ እንተሒዝካ ኣኽራሪ ትበሃል። ኣብ ዓድና ከይተረፈ ኣኽራሪ ይብሉኻ። ክሰግድ እየ ክፀውም እየ ዲነይ ዝበሎ ክገብር እየ ተባሂልካ ኣኽራሪ። ኣኽራሪ ገዲፎ ዋላ ካልእ ኣይብሉኻን እንድሕር ከምኡ ኮይኑ ይበሉ። ኣነ ዲነይ ክኽተል ዳ እየ ዝበልኩ እምበር ሕማቕ ክገብር ኣይበልኩን። ምሳሌ ጅሃድ ንባዕሉ እቲ ምስ ነፍስኻ ምቅላስ ንባዕሉ ዓብዪ ጅሃድ ይበሃል። ግን ጅሃድ ኣስላማይ ካብ ዝገድፎ እዩ ትሕቲ ኩሉ ሰፊሩ ዘሎ። ምኽንያቱ ጅሃድ ማለት ምስ እስልምና ዘይንቀል እዩ፣ ፈፂሙ ዘይፍለ እዩ። ሓደ ካብቲ ኣገዳሲ ነጥቢ እዩ። እንድሕር ኣድላይ ኮይኑ ኣስላማይ ሰሚሩ ኣብ ዝደለዮ እዋን ንነፍሱን ንህይወቱን ንሃይማኖቱን ንኩሉ ነገር ክከላኸል ናይ ግድን ክዓጥቕ እዩ ማለት እዩ። ዕጥቂ ማለት እዩ። ዓጢቑ ይወፅእ። ዓጢቖም ወፂኦም እንዲዮም ሃገር ኣምፂኦም። ተቃሊሶም ደይኮኑን ክንደይ ዲክታቶር ህዝብታት መንግስትታት ኣጥፊኦም ከምኡ ማለት እዩ። ሕጂ እውን ነዚ ንኸይመፅእ ከዓኒ እዚታት ክመፅእ ዝኽእል ኣብቲ ሕብረተሰብ ምዕማፅ ክህሉ ከሎ ማለት እዩ። ዙልም ክበዝሕ እንከሎ ማለት እዩ። ወላ ኣስላማይ መራሒ ይኹን ወላ እዚ ኣስላማይ መራሒ ይኹን ንሕና ኣብ ስዊድን እዚ ኩሉ ዓመታት ክምራሕ ከሎ እዞም ኩሎም ዝመፁ መራሕቲ ኣስላም መራሕቲ ስለ ዝኾኑ ይኮኑ። ግን ነቲ ሰብ ሰላምን ቅሳነትን ኮይኑ ክነብር ኢሎም መሪሕነት ስለ ዝመፁ ኩሉ ሰብ እዩ ዝመርፆም። ኩሉ ሰብ ይመርፆም። ንሕና ንመርፆም፣ ካልኦት ይመርፅዎም። ኩሉ ግዜ ዘድልየካ ናይ ግድን ኣይኮነን ኣስላማይ መሪሕነት ክኸውን መታን ሓቀኛ ክኸውን። እንህለዉ ክንደይ ኣስላም መሪሕነታት ሓቀኛታት ዘይኮኑ፣ ንህዝቦም ሰላም ዘይህቡ፣ ንህዝቦም ክንደይ ስብሓንላህ ክንርዳእ ኣለና። ረቢ ዝሃቦ እዩ። ረሱል ሰለላሁ ዐለይሂ ወሰለም ናብ ሂጅራ ናብ ሓበሻ ኪዱ ክበሃሉ ከለዉ፣ ኪዱ ኣብኡ ንጉስ ኣሎ፣ ፍትሓዊ ዘለዎ ንጉስ፣ ሓቀኛ ንጉስ ኢልዎም። ማዓ ኢኑ ኣብ ሽዑ ኣብቲ እዋንቲ ኣብ ሓበሻ ክርስትያን መሪሕነት እዩ ነይሩ። ግን ኣብ ክርስትያን መሪሕነት ኣትዮም ኣዕቂቦም ሰላም ረኺቦም፣ ካብ መካ ሃዲሞም ማለት እዮም። ወሊዶም ተዋሊዶም ኣብኡ ክንደይ ነቢሮም ማለት እዮም። ብኸምኡ እዩ ከዓ እስልምና ኣትዩ ናብ መሬት ናብ ሓበሻ ማለት እዩ። እዚ ግን ክርዳኣና ዘለዎ ክርስትያን መሪሕነት ነይሩ፣ ክርስትያን ሃይማኖት ነይሩ ኣብቲ እዋን እቲ። ስለዚ ኩሉ ግዜ ንሕና ዘድልየና ኣብ ሓደ ሃገር ማለት እዩ፣ ሓቀኛ ዝኾነ እንተተመፂኡ፣ ኣነ ብወገነይ ከም ውልቀ ማለት እዩ፣ መራሒ ዝኾነ ይኹን ጥራይ ንዓይ ሰላምን ሃይማኖተይን ተኸቲለን ሰላም ገይረ ክነብር ደኣ ይሃበኒ እቲ ዕድል እምበር ኣነ ቅድሚ ኩሉ ክመርፆ እየ። ኣስላማይ ኣይኮነን ዲ ክበሃል፣ ኣስላማይ ኣብቲ ኣስላማይ ክኸውን ዘለዎ ቦታ ዝበሃል ድማ ኣስላማይ መሪሕነት ኮይኑ ከዓ ሓቀኛ ክኸውን ከሎ ከዓ ይምረፅ ማለት እዩ። ከምቲ ቦትኡ ከምቲ ኩነታቱ እዩ። ኩሉ ነናቱ ቦታ ኣለዎ ማለት እዩ። ስለዚ ከምዚ መልክዕ እዩ ዝመስል እዚ በዚ ሓውና ዝመፀ ዘረባ እንድዩ። ሓቂቀተን በቲ ኩላትናሲ ኣነ እንታይ እየ ኢልና ክንሓትት ኣለና ዝብል ነጥቢ እንድዩ። ተስፋ ገብር፣ ክቡር ሓወይ ዝደወልካ ትማሊ ማለት እዩ፣ በዚ ተመሊሱልካ ክኸውን። ንኩሉ እቲ ኣስላማይ ሓውና ከዓ ኣብ ኩሉ ዓለም ዘሎ፣ በጃኹም፣ በዚ ስፔሻሊ ድማ ኣብዚ ወርሒ ረመዳን እውን ሰላም ንፍጠር ምስ ኩሉ። እቶም ናይቲ ጉዳያት ኣልዒሎም ዝዛረቡ ከዓ እሳቶም ከዓ መደባት ይፍጠሩ። ናይ መደባት እንታይ እሱ ከዓ ተፈላለየ ሰባት መፂኦም፣ ናይ ተፈላለየ ነጥቢ ኣልዒሎም ብስርዓት ዘለዎ ብትምህርታዊ ዝኾነ ንኩሉ ሰብ መሃራይ ዝኾነ፣ ምክንያቱ ናይ ማንም ሰብ ስምዒት ክትነክእ ብሕማቅ እስልምና ኣይድግፎን እዩ። እንታይ እዩ እቲ ዘሎ ተቐምጦ ማለት እዩ። እቲ ኣቀማምጣ ከማኒ ግደ ኣለዎ። ከመይ ጌርካ ተቐምጦ እውን ግደ ኣለዎ ማለት እዩ። ምክንያቱ ንሕና እቲ ዓላማና እንታይ እዩ ክንፈልጥ ኣለና። ፈኢንሻኣላህ ከይነውሕ፣ ሸር ግበርዎ። ማሻኣላህ ሎማዓንቲ እቲ ሰብ ብዙሕ እውን ቀልጢፉ ስለ ዘይድቅስ፣ ባረከላሁ ፊኩም ጀዛኩሙላህ ኸይር። ናብ ዩቱብ ሓቂቀተን ብዙሕ ድሩሳት ስጋብ ሎሚ ኣይወረድኩዎን ዘለኹ ስለ ዘየርከብኩ፣ እንሻኣላህ ተዓላ ከውርዶ እየ። እስከ እንታይ ይብል ኣሎ? እንታይ? እንታይ በዲለ? ኦኬ። ኦኬ፣ ኣብሽሩ። ዓላ ኩሉ ሓል ብኸምኡ መልክዕ እንሻኣላህ ክነብሎ ኢና። ኣነ እቲ ሓዲስ ሓሲበዮ ዝነበርኩ ክዛረበሉ ማለት እዩ። ኣጋጣሚ በቲ ናሃቱ ነዊሕ ዘረባ ተዛሪበ። እንታይ እዩ ረሱል ሰለላሁ ዐለይሂ ወሰለም እንታይ ኢሉ? "ኣሐበ ናስ ኢለላህ ኣንፈዕሁም ሊናስ።" እቲ ረቢ ዝፈትዎ ሰብ ማለት እዩ። ኣሐበ ናስ ኢለላህ፣ ረቢ ዝፈትዎ ሰብ ማለት መን እዩ? እንድሕር ኢልና ሓቲትና ማለት እዩ። ኣንፈዕሁም ሊናስ መን እዩ እቲ ጠቃማይ ንሰብ? ሕጂ ኣብዚ ናይ ጉዳይና እዚ ክንእትዎ እንድሕር ኮይና እቲ ጠቃማይ ሰብ እንታይ እዩ? ነቲ ሰብ ተኸባቢሩ ንክኸይድ፣ ኣብ መንጎ ንኸይበኣስ፣ ሰሚዕካዮ ዶ ሰሚዕካዮ ማለት ሲ ንሰላም ንዝፈጥር ሰብ ረብል ዓለሚን ኣኪድ ፈትዎ እዩ። ለኣኑ ረብል ዓለሚን ብዘይግድስ እቲ ሃይማኖታት እቲ ተፈላለየ ዘሎ ኩሉ ግዜ ተፈላለየ ኮይና ክንነብር ኢና። ግን ጦርነት ክለዓል፣ ዓቢ ነገር ሽግር ክለዓል ግን ረቢ እውን ዝፈትዎ ከይመስለኩም። ረቢ ኣይፈትዎን እዩ። ምክንያቱ ክንደይ ሰብ እዩ ዝሃልቅ፣ ክንደይ ነገር እዩ ዝፈርስ። ወላ እቲ ሃይማኖታዊ ዝኾነ ሰብ ትርእይዎ ኣለኹም። ካልእ ይትረፍ በዛ ኮሮና ዝመፀት ከማነይ እዚ ኩሉ መሳጊድ ተዓፅዩ፣ እዚ ኩሉ ቤተ ክርስቲያናት ተዓፅዩ፣ እዚ ኩሉ ሰብ ንረቢ ዝልምን ዝነበረ ሰብ ጠጠው ኢሉ፣ ኩሉ ሰብ ተሓጒሱ ይኮነን። ስለዚ እቲ ጦርነት ክመፅእ፣ ሕማቅ ክመፅእ ከሎ ከዓኒ ነቲ ዘሎ ትውልዲ እውን፣ ነቲ ሓድሽ ጀነሬሽን እውን ሕማቅ ኢና ገዲፍና ንኸይድ ዘለና። ተባእሱ ተባልዑ ኢልና ኢና ንገድፍ ዘለና። ክንዲ ኣብ ትምህርቶም፣ ክንዲ ኣብ ፍልጠቶም፣ ክንዲ እንታይ ሽሙ ክኸውን። ግን እቲ ቀንዲ ኩላትና ክንመሃር ዘለና፣ ኩላትና ክንከባበር ኣለና። ሕጂ ሓሚቑ ዘሎ ብዙሓት ሰባት ተላኢኾም ድዮም፣ ንጠቕሞም ድዮም፣ ንገለ ድዮም፣ ሓዊ ዝኣጉዱ በዚሖም። እዚኣቶም ከዓ ናይ ሸይጣን መንፈስ ሒዞም ዝኸዱ ስለ ዘለዉ ንዓኣቶም ክንሰምዕ ፍቓደኛታት ኣይንኹን። ነቲ ኸይሪ ዝዝርግሕ ሰብ ግን ክንፅዕር ኣለና። እቲ ፍልልይና ኩሉ ግዜ ክህሉ እዩ፣ ግን ተኸባቢርካ ክትፀዋዋዕ ትኽእል ኣለካ። ምክንያቱ እቲ ክርስትያን እውን እኮ እቲ ኩሉ ግዜ ንሕና ንምንታይ ኢና ክርስትያን ኩሉ ግዜ ነልዕሎም? ንሳቶም እዮም ዝቐርቡ ናባና። ክርስትያን እዮም ዝቐርቡ ናባና እምበር ኣለዉ ይሁዳውያን እኮ ኣብ ኩሉ ኣለዉ እዮም። ግን ንሳቶም ናይ ባዕሎም ተፀጊዖም ካልእ ይስርሖም ንሳቶም። ኩላትና ኣይጠፍአኩምን ናታቶም ኣብ ምንታይ ከም ዝርከቡ ማለት እዮም። ስለዚ ንሕና እውን ብጉርብትና ዲና ብመውስቦ ንራኸብ ብገለ ንራኸብ ስለ ዝኾንና ብተኸኣለ መጠን ንሕና እቲ ኣስላማይ ንሰላም ፍትሒ ከም ዝደሊ ኩላትና፣ ኩልኻትኩም ኣይጠፍአኩምን። ኩሉ ግዜ ካብ ቀደሙ ትሒዙ ናይ ስልጣን ህርፋን የብሉን። በዓል ዑመር እብን ሙኽታር ኣብ በዓል ጀዛኢር ርኢኹሞም ኢኹም። ዑመር ሙኽታር ሓደ ንበይኑ ሰብኣይ ኡማ፣ በዓል ፈረንሳይ እዚ ኩሉ በዓል ጥልያን ደኣኒ ዓዲ እንታይ ሽሙ ገይሮም ኮሎኒ ገይሮም ክንደይ ከብሉ ከለዉ ሓደ ሰብኣይ ንመንግስቲ ቀጥቀጥ ዘበለ ሰብኣይ እዩ። መንግስቲ ጥልያን ቀጥቀጥ ዘበለ እዩ። ንሕና ኣብቲ ኡመት ልእስላም ያዕኒ ብዙሕ ሰብ ኣይኮነን ዘድልዮ። ንሕና ዘድልየና እቲ ሙእሚን ኮይኑ ናይ ብሓቂ ንረቢ ዝፈርሕ፣ ንረቢ እንድሕር ተወኪሉ ዝገብር ኮይኑ ረቢ እዩ ዝሕግዞ። ናይ ዝበዛሕካ ኣይኮነን። ብዙሓት ደኣ ንሕና ደኣ ኣብ እስላም ኣብ ዓለም ደኣ ብዙሓት እንዲና። ናይ ዝበዛሕካ ኣይኮነን። ቁም ነገር ናይ ዝገበርካ እዩ። በቲ ሃይማኖትካ ንሕና ንባዕልና ናብቲ ሃይማኖትና ተመሊስና ሃይማኖትና ክንፈልጦ ክንመሃሮ፣ ኣብ ተግባር ክነውዕሎ ንሱ ጥራይ ኢና በስ ንሕና ንደሊ ዘለና። እሱ እንድሕር ጌርና ንማንም ሰብ ጎዳእቲ ይኮና። ዝጎድአካ ዝመፀካ ግን እንኳን ዶ ወዲ ሰብ እንስሳ ከማነይ ክትጎድኣ ክትመፃ እንከለኻ ድሙ ድሙ ክትቀርባ እንከለኻ ኣፃፍራ ገይራ እያ ትጭሕብረካ። ሱቕ ኢላ ኣይትህረመልካን እያ። ብዘለዋ ሓይሊ ክትፅሕብረካ እያ፣ ወላ ክትነኽሰካ እያ፣ ወላ ዝኾነ ከልቢ ድዩ ወላ ገለ ፈትን ጥራይ ስኻ ክትሃርሞ ወላ ሕማቕ ክትገብሮ ስጋብ ዝመውት ክቃለስ እዩ። እንኳን ዶ ወዲ ሰብ ማለት እዩ። እዚ ተፈጥሮና ኖርማል ማለት እዩ። እንድሕር ንዓይ ብዛዕባይ ኣነ ብዛዕባይ ሕማቕ ዝዛረቡ ሰባት ፈሊጠ በፂሑኒ ማለት እዩ። ሱቕ ኢለ ኣይሰምዖምን እየ። ብተኸኣለ መጠን ከብፅሓሎም ክኽእል እየ፣ ከረድኦም ክፍትን እየ። ኣድለይቲ ተኮይኖም እንድሕር ተራእዮምኒ ማለት እዮም። ንዒቐዮም ዝኸድ እንድሕር ኮይኖም ከዓ ብውልቀ ሰብ ከማን ክንደይ ይዛረብ እዩ ብኣኻ። ንዕቐዮም ክኸይድ እንድሕር ደልየ ንዕቐዮም ክኸይድ እየ። ከብፅሐሎም ተደልየ ከዓ ከብፅሐሎም እየ። ምክንያቱ ኣብ እስልምና ከማነይ ኣልዓይን ብልዓይን ወስኒ ብስን ወልባዲ ኣዝለም እዩ ዝብል። ዓይኒ ብዓይኒ ስኒ ብስኒ እቲ ጀማራ እዩ ግን በደለኛ። ንሕማቕ ዝጀመረ እሱ እዩ በደለኛ። ኣማ ኣነ ንኣብነት ተፀፊዑኒ ሓደ ሰብ ክፀፍዖ እስልምና ይፈቕደሎ እዩ፣ መብተ እዩ። ተደልየ ከዓ ንረቢ ክገድፎ ክእል እየ። ዓይነይ እንዳንቆረኒ ግን ሱቕ ኢለ ዓይነይ ኣይነቕረሉን እየ። እቲ ዝበለፀ ግን ሕማቕ ዝገበረካ መሓሮ ግደፎ እዩ ዝብል። ግን ኣለዎ ቦታ ቦታ። እቲ ሓደ ምዕጉርትኻ ፀፊዑካ እቲ ሓደ ምዕጉርትኻ ሃቦ ግን የለን ኣብ እስልምና ከምኡ ዝበሃል ነገር የለን። ኣብ ትኸደሉ ቦታ ኣሎ። እንኳን ዶ ምስቲ ካልእ ሃይማኖትካ ዝኽልክለካ ምስቲ ናትካ እስላም ሓውካ ከማነይ ክዘልመካ ረሱል ዐለይሂ ሰላም እንታይ ኢሉ? እንሱር ኣኻካ ዛሊመን ወመዝሉመን። ያ ረሱሉላህ ተዘለመሲ፣ እንታይ ማለት እዩ እቲ ሓዲስ? ሓውካሲ በዳላይ ኮይኑ ሓግዞ፣ ተበዳላይ ኮይኑ እውን ሓግዞ። ደሓር እቶም ሰሓባ እንታይ ኢሎም ማለት እዮም? ያ ረሱሉላህ ተበዲሉስ ተረዲኡና ክንሕግዞ ንኽእል ኢና፣ እቲ ናሃቱ ሓቂ ክነምፀሉ። በዳላይ ግን ከመይ ጌርና ክንሕግዞ? በዳላይ ሓውኩም ከዓ ግደፍ፣ ትጋገ ኣለኻ፣ እተቕላህ፣ ረቢ ፍራሕ፣ ካባኻ ዝሓየለ ፈጣሪ ኣሎ፣ ካባኻ ዝሓየለ ጎይታ ኣሎ፣ ግደፍ፣ ፅባሕ ንጎ ትገብሮ ዘለኻ እኮ ንዓኻ እውን ክሕማቕ ክበፅሐካ ኢልኩም ተዛረብዎ ኢሉና። ስለዚ ንበዳላይ ስቕ ኢልካ ኣይትሰምዖን ኢኻ። ነቲ ተበደለ ከዓ ብጎኑ ትኸውን፣ ሙሽ ምስ በዳላይ ትኸውን፣ ሙሽ ምስ ሕማቕ ዝገብር ትድግፍ፣ ሆ ትብል ምስኡ ኖ ምስቲ ሓቀኛ ምስቲ ተዘለመ ምስ ተወፅዐ ትኸውን ጠጠው ትብል ኣብ ጎኑ። ነቲ ዝብድል ዘሎ ከዓ ግደፍ፣ ፅቡቅ ኣይትረክብን ኢኻ ፅባሕ ንግሆ ትብሎ ማለት እዩ። ስለዚ እስልምና ብከምዚ መልክዕ እዩ ንዓና ዝኣልየና፣ ብከምዚ መልክዕ እዩ ዝእድበና። ስዲ ከም ድላይኩም ኩኑ ወይ ድማ ንሕና ዓላማ ተልዩና ነቲ ዓላማና ክበፅሕ ድላይኩም መንገዲ ኪዱ ኣይፈቅደናን። الغاية لا تبرر الوسيلة ኣብ እስልምና። ዓላማኻ ብዝኾነ መንገዲ ተፃሪፍካ ድላይካ ምብፃሕ ኣይፍቀድን እዩ፣ ክልክል እዩ። በቲ ትኽክል መንገዲ እስልምና ዝብለካ ተዘይተጠቒምካሉ ወላ እቲ ክትበፅሖ ዘለኻ ዓላማ ሓራም እዩ ዝኸውን። ሓይሊ የብልካን ሕጂ ሓይሊ ንክትገብር ኢልካ ነቲ ቀቲልካ ነቲ ቀቲልካ ብፃሕ ኣይብለካን እዩ፣ ኣይፍቀደካን እዩ። እቲ ሓይሊ በቲ ትኽክለኛ መንገዲ ጌርካ ትኸይድ። ጦርነት ተኮይኑ ብጦርነት ወፂኻ ደኣኻ ትብል እምበር ተሓቢእኻ ኣይኮንካን ትገብሮ። ወይ ብድሕሪት ፈታዊ መሲልካ ብውሽጢ ውሽጢ ብድሕሪት ካልእ ነገር ትገብር እዚ ሙናፊቅ ይበሃል ኣብ እስልምና። ክልተ ገጾም ከምዞም 10 መልክዕ ዘለዎም 10 ምስቲ ሓደ ኮኑ ምስቲ ሓደ ንዓኻ ምሳኻ መሲሎም እወ እስኻ ሓቅኻ ፅቡቅ ኣለኻ እኮ እስኻ እዚኣቶም እኮ ከምዚ እዩ። ድሕሪኡ ምሳኻ ዕፅው ኣቢሉ ከዓ ነቲ ሓደ ደው ኢሉ ከዓ ኣንታ ከምዚ ኢሉ እኳ እኳ እዩ ሰሚዕኻዮ ዶ? እዚኣቶም ሕማቕ መንፈስ ዘለዎም ሙናፊቂን መባእስቲ ረቢ ዝፀልኦም እዚኣቶም ረቢ ልዓለሚን እንታይ ኢልዎም? إن المنافقين في الدرك الأسفل من النار ኣብቲ ጀሃነም እቲ ዝኸፍአ ቦታ ዘለዎም እዮም። እዚኣቶም እዮም ሙናፊቂን ፅሉኣት ዝበሃሉ እዚኣቶም እዮም። ፀላኢ ወላ ኣነ ፀላኢ እየ ብግልፂ ክኾነሉ እዩ እዚ እስልምና ዝፈቅድ። ፀሊአካ ፀሊአካ ኣነ እንዳፀላእኹኻ ግን ስነይ እንዳረኣኹ መፂአ ብድሕሪትካ ካልእ ክገብር ግን እዚ ናይ ሓቀኛታት መንገዲ ኣይኮነን። ስለዚ ብከምዚ መልክዕ እዩ ንሕና እስልምና ዝእድበና ማለት እዩ። ብከምዚ መልክዕ እዩ ዝብለና። ያዕኒ ኣብ ቁርኣን እንታይ ይብለና? ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى። እቶም ፀላእትኩም ሕማቕ ገይሮምና ኢልኩም ንስኻትኩም ሕማቕ ኣይትግበሩ፣ ሓቀኛታት ምዃን ክትፍትኑ ኣለኩም። اعدلوا፣ ዕድል፣ ዓድሊ ማለት ሲ ወላ ሕጂ ንኣብነት ካልኦት ሕማቕ ተዛረብዎ እንተልዮም ብሓቂ ክትፈርድ ኣለካ። ፍርዳዊ ሓቀኛዊ ዝኾነ ፍርዲ ፍረድ እዩ ዝብለና። اعدلوا هو أقرب للتقوى። ምክንያቱ ናይ ብሓቂ እንድሕር ትፈርዱ ኮንኩም ናይ ብሓቂ ኢማነኛታትን ፈራሕቲ ረቢ ምዃንኩም ዝገልጽ ማለት እዩ። ምስ ሓሳዊ እንድሕር ኮንኩም፣ ምስቲ ሙናፊቅ እንድሕር ኮንኩም፣ ምስቲ ትኽክል ዘይኮነ እንተኾንኩም ግን ኢማንኩም ትኽክል ኣይኮነን ማለት እዩ። ኣንቱም ኣስላም ትብሉ ኸማነይ ንኻልእ ክትሕጉሱ ኢልኩም ዘይበሃል ዘረባ ትዛረቡ ኸማነይ ብጣዕሚ ትሕዝኑ ኢኹም። ኣፍካ መሓዝ ይሓይሽ። ኣብ ከምዚ ሱቕ ረሱል ሰለላሁ ዐለይሂ ወሰለም እንታይ ኢሉ? من كان يؤمن بالله واليوم الآخر ንኹላትና ኢሉና። من كان ብረቢ ዝኣምን እንተኾይኑ፣ من كان يؤمن بالله ብረቢ ዝኣምን እንተኾይኑ፣ واليوم الآخر ብኣኼራ ዝኣምን እንድሕር ኮይኑ فليقل خيرا أو ليصمت፣ ወይ ኸይር ይዛረብ ወይ ኣፉ ይሓዝ። ኣፍ መሓዝ ብጣዕሚ ብጣዕሚ ፅቡቕ እዩ። فليقل خيرا ወይ ፅቡቕ ይዛረብ ወይ ድማ ኣፉ ይሓዝ። ኣማ ክኢለ ኢልካ መልሓስካ ዝርዚርካ ምዝራብ ንክንደይ ሰብ ምውቃጥ ግን ምባኣስ ግን እዚ ብጣዕሚ ኣብ እስልምና ፅሉእ ነገር እዩ። ፍቱው ኣይኮነን። ንሃይማኖትካ ክተብፅሕ ኢልካ ብከምኡ መልክዕ ተብፅሕ እንድሕር ኮንካ ትኽክለኛ ኣይኮንካ። ስለዚ ረቢ ዝፈትዎ ከዓኒ ንሰብ ዝሕግዝን ንሰብ أنفعكم للناس ኢሉ። ናስ ኩሉ ሰብ፣ ኩሉ ሰብ ንእስላማ ይበለን። ያ ረሱል ዐለይሂ ሰለም እንታይ ኢሉ? እዚ ሓዲስ ዋድሕ ዝናሃለ ዝገልጽ ማለት እዩ። أحب الناس إلى الناس أنفعهم للناس وأحب الأعمال إلى الله عز وجل سرور تدخله على مسلم تكشف عنه كربه أو تقضي عنه دينا أو تطرد عنه جوعا ولأن أمشي مع أخ في حاجة أحب إلي من أن أعتكف في هذا المسجد، يعني مسجد المدينة، شهرا. ومن كظم غيظه ولو شاء أن يمضيه أمضاه، ملأ الله قلبه يوم القيامة رضا. ومن مشى مع أخيه في حاجة حتى يقضيها له ثبت الله قدميه يوم تزول الأقدام. እዚ ሓዲስ ወላሂ ብጣዕሚ ዓቢ ነገር እዩ። ያዕኒ ብዛዕባ እዚ ሓንቲ ብሓንቲ ነጥቢ ነጥቢ ተንዛረብ ነርና ብዛዕባ ብዙሕ ነገር ክነልዕል ነርና ማለት እዩ። أحب الناس إلى الناس أنفعهم للناس፣ እቲ ዝጠቅም ሰብ ንኩሉ ሰብ ዝጠቅም ሰብ ማለት እዩ። أنفعهم للناس፣ ንኩሉ ሰብ ጠቃማይ ክትከውን ኣለካ። ኣነ ኣብቲ ስራሐይ ንኣብነት ሕጂ ኣነ ብዝሰርሖ ማለት ምስ ቆልዑት እየ ዝሰርሕ። ኣነ ውሕልኩም ዳ እምበረይ ምስ ቆልዑት ክሰርሕ ከለኹ ደቂ እስላም ኣለዉ፣ ደቂ ክርስትያን ኣለዉ፣ ደቂ ካልእ ዓይነት ኣለዉ፣ ደቂ ገለ ኣለዉ። ንዓይ ግን ኩሎም ሓንቲ እዮም። ደቂ እስላም ኣለዉ። ኣስላማይ ቆልዓ ንኣብነት ዝያዳ ነቲ ሓደ ክርስትያን ቆልዓ ኣቢ ኣይሪኦን እዩ ፍጹም። ኣነ ሕልናይን ዲነይን ሃይማኖተይን ኣይፈቕደለይን እዩ። ንኹሎም ብሓደ መልክዕ እየ ዝሪኦም፣ ብፍቕሪ እዮም ዝሪኦም። ወለዶም ብዘይግድስ እንታይ እምነት ኣለዎም፣ ወላ ብሕጊ እውን ኣይፍቀድን። ሓደ መምህር ኮይኑ ወላ ገሊኡ ኣዳልዩ ክርኢ ይኽእል እንድዩ፣ ወላ መምህር ኮይኑ ሳይድ ኮ ዝወስድ ኣሎ፣ ወላ ከምዚ ፌቨር ዝገብር ቆልዓ እውን ኣሎ። ኣይፍቀድን እዩ። ንኹሎም ብሓደ ዓይኒ ጌርካ ክትሪኦም ትኽእል ኣለካ። ንኹሎም ትፈትዎም ከም ምዃንካ ክተረድኦም ኣለካ። ንኹሎም ክትተሓባበሮም ትኽእል ከም ምዃንካ ክተሪኦም ኣለካ። ኣነ ይፈልጡን እዮም ብዙሓት ወለዲ ክርስትያን ይኾኑ ኣብዚ እንዳተዛረቡ ዝፈልጡኒ ሰባት ኣለዉ። እንታይ ዓይነት ሰብ ምዃነ ይፈልጡን እዮም። ሓገዝ ዘድልዮም ንዕኦም ስፔሻል እንድሕር ኮይኖም ክርስትያን ኢለ ኣይገድፎን እየ። ካብ ማንም ንላዕሊ ንዕኦም ይተሓባበሮም፣ ምትሕብባር ኣነ ዘድልዮም እንድሕር ኮይኑ። ምክንያቱ ኣንፈዐኩም ልናስ፣ እዚ ሰብ እዩ ብዘይግድስ። ኣብዚ ኮንካን ሃይማኖት ትፈላሊ፣ ሃይማኖት ዝፈላለየሉ ነገራት ቦታታት ኣለዎ። ኣጅሪ ኸይሪ ደኣ ኣብ ምንታይ ኢኻ ክትሰርሕ ደኣኒ? ኸይሪ ንሓደ ንሓደ ኢልካ ኣይትፈላልዮን ኢኻ። ክትሕግዞ እንድሕር ኮንካ ንኩሉ ሰብ ኢኻ ትሕግዝ። ምክንያቱ ከም ዝበልናዮ መጀመርታ ጎረቤትካ ኣስላማይ ክኸውን ይኽእል፣ ክርስትያናይ ክኸውን ይኽእል፣ ካልእ ክኸውን ይኽእል። ስለዚ እንሻኣላህ ኣብ ካልእ እንደገና መፂና ኣልዒልና እዚ ሓዲስ እዚኣ ክንቅፅላ ኢና። ምክንያቱ ብዙሕ ነገር ስለ ዘለዋ ማለት። ምክንያቱ እቲ ወኣሓብ ልኣዕማል ኢለላህ ዓዘ ወጀል ከዓ እቲ ረቢ ዝፈትዎ ስራሕ ከዓኒ ንሓደ ኣስላማይ ሓውካ ንሓደ ሰብ ታሕጓስ ክትእትወሉ ከለኻ፣ ኣብ ልቡ ክትሕጉሶ ከለኻ ብተፈላለየ መንገዲ ትሕጉዞ ማለት እዩ። ብሓገዝ ድዩ፣ ልቓሕ ከፊልካሉ ዲኻ፣ ድኽነት ኣፀጊምዎ ዲኻ ሓጊዝካሉ፣ ጥዑም ዘረባ ዘዛሪብካዮ፣ ፈገግታ ብፈገግታ ተቐቢልካዮ፣ ሰላሙ ዓለይኩም ከመይ ውዒልካ፣ ደሓን ዲኻ፣ ደሓን ዲኹም እዚ ክትብል ከለኻ፣ እዚ ንባዕሉ ያዕኒ ابتسامتك في وجه أخيك صدقة፣ ሰደቃ እዩ። ሰላም ረሱል ስ ሰለም እንታይ ኢሉ? ሰላም በሉ ንዝፈልጥዎ ንዘይትፈልጥዎ፣ ንዝፈልጥዎ ዘይትፈልጥዎ ሰላም በልዎ ክብል እንከሎ እንታይ ማለት እዩ? ኣስላማይ ማለት እዩ? ኣብ መንገዲ ዝኾነ ሰብ ክትርኢ ትኽእል ኢኻ፣ ሰላም ትብል። ሰላም እንድሕር ትብል ኮንካ ከዓ ሰላም መንፈስ ይፍጠር ማለት እዩ። መሚኻ ሰላም ትብል እንድሕር ኮንካ ግን ያው ሽግር ኣሎ ማለት እዩ። ስለዚ ረቢ፣ መን እዩ እዚ ተምላስ መፂዎ ዘሎ? نسأل الله العفو والعافية። ኦኬ፣ ኸይር እንሻኣላህ። ስለዚ ኣብዚ ጠጠው ክነብሎ ኢና። ኸይረኛ ጾም ይግበረልኩም። እንታይ ኣለኩም? ኮሜንት ኣሊኩም እስከ ክሪኦ። እንሻኣላህ ولنا لقاء بإذن الله تعالى። ፅባሕ እውን ክንራኸብ ኢና እንሻኣላህ። رمضان مبارك جميعا። ኣሚን። ሰብር ግበሩ፣ ሕጂ እውን ትዕግስቲ ግበሩ። ማሻኣላህ፣ ብዙሓት ከም ዘለኹም እዩ ዝገልፀለይ ዘሎ። ሼር ግበርዎ ኢኹም። ላይክ ሼር ከም ዝብልዎ ማለት እዩ። ንምንታይ እዩ? ነቲ ቪድዮታት ፅቡቕ ቫልዩ ስለ ዝገብረሉ እምበር ምንም ንጥቀመሉ ነገር የለን ካብዚ። ላኪን መታን ነቲ ሰብ ክበፅሖ እቲ መድረኽ ከዓኒ እንዳበለፀ እንዳፀበቐ መታን ክኸይድ። ኣነ ከምዚ ንዓይ ደስ ኢሉኒ ዝወዓለ ሎማዓንቲ ረመዳን፣ መዓ ኢኑ ኩላትና ኣብቲ መንኮብና 100,000 ዓይነት ሽግራትን መሻክልን ኣለና። ካባይ ንላዕሊ እስኻትኩም እውን ኣለኩም ኣኪድ። ላኪን ስብሓንላህ ብጣዕሚ ደስ ዝብል መንፈስ ውዒልና ማለት እዩ። رمضان مبارك، كل عام وأنتم بخير، تقبل الله منا ومنكم صالح الأعمال، تقبل الله طاعاتنا وصلاتنا وصيامنا وقراءتنا وذكرنا። ረቢ ዚክር ነብዝሕ፣ ብተኻእለ መጠን ፅቡቕ ክንዛረብ ንፈትን። ጠብዓን እዚ ዝዘኻኸሮ ዘለኹ ንዓኻትኩምን ንዓይን ስለ ዝኾነ፣ جزاكم الله خير። ናይ ግድን ኣምሓርኛ ክኣቱ እዩ እቲ ሓሳበይ ማለት እዩ። ድሕሪ እዚኣ ከዓኒ ግን ክመሲ ክእል እዩ። ማዕረፍ ምናልባት ኣብቲ ኣሽሑር ግዜ በምሓርኛ ክኣቱ ክፍትን እየ ቅድሚ ሽሑር እንሻኣላህ ተዓላ። አማርኛ ለምትሰሙ ወንድሞች እህቶች፣ ኢንሻአላህ ከስሑር በፊት ኢንሻአላህ ልገባ እችላለሁ። እንትና፣ ጽሁፍ፣ መሰጅ ኢንሻአላህ ለማስቀመጥ እሞክራለሁ ማለት ነው። ምክንያቱ በትግርኛ ሁሌ እያበዛሽ እያላችሁ ነው። ዓፉ በሉን። ኢንሻአላህ ተዓላ እንደሱ እናደርጋለን። ባረከላሁ ፊኩም ወጀዛኩሙላሁ ኸይር። نسأل الله أن يغفر لنا ويرحمنا ويجعلنا من عتقائه. اللهم آمين. وآخر دعوانا أن الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.